ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ሎሚ ሓንቲ ኣዝያ ኣገዳሲት ኣርእስቲ እየ ሒዘልኩም ቀሪበ ዘለኹ። ንሱ ድማ ከምዚ ንሪኦ ዘለና ኩነታት ናይ ዓለምና ካብ መዓልቲ ናብ መዓልቲ ዘሰንብድ ቪድዮታት እዩ ዝወፅእ ዘሎ። ናይ ብሓቂ ማለት እዚ ትሪእዎ ዘለኹም ሕጂ ምናልባት ፅንሕ ኢልና እውን ክንሪኦ ኢና። ቻይና ሓደ ዓብዪ ወታደራዊ ሾው ጌራ ኣላ። ወታደራታ ድልውነቶም ንምርግጋፅ ማለት እዩ። ንኩሉ ንባትል ወይ ከዓ ንዝኾነ ይኹን ውግእ ድልውነት ክህልዎም ከም ዘለዎም ወታደራታ ዘርኢ ኩነታት ጌራ ኣላ። እዚ ድማ ብደረጃ ኤውሮጳ፣ ብደረጃ ኣሜሪካ፣ ብደረጃ ዓለም ክትሪኦ ከለኻ ሓደ ዓብዪ ልዑል ኣገዳስነት ዘለዎ ኩነታት ኢና ንርኢ ዘለና። እዚ ናበይ ክኸይድ ይኽእል? እንታይ ክኸውን ይኽእል? ብቁጠባ ብፍላይ ድማ እዞም ኣብ ኤውሮጳ ዘለና ኣሜሪካን ኤውሮጳን ዝኸድዎ ዘሎ መንገዲ ናበይ ክወስድ ይኽእል? እዚ ኣብ ቅድሚ ዝፅበየና ዘሎ እዚ ናይ ኣሜሪካ ክኸውን ከሎ፣ ናይ ቻይና ክኸውን ከሎ ፅንሕ ኢልና ክንሰምዖ ኢና። እዚ ከዓ ብተመሳሳሊ ኣብዚ ለንቀነ ዝወፅእ ዘሎ ስእሊ እዩ። እዚ ከዓ ካብ ሰሜን ኮርያ እዩ። ልዑል ድልውነት ንውግእ እዚኣ ትማል ወፅያ። እዛ ናይ ቻይና ድማ ሕጂ ቅድሚ ቁሩብ ትለይ ሰዓታት ሪኣ ፀኒሐ። ስለዚ this is becoming very trendy። ኣብ ዝሓለፈ ናይ ራሽያ ከምኡ ልዑል ወታደራዊ ምድላዋት ርኢና ነርና። ኤውሮጳ ድማ ናይ ኔቶ ኣብ 30 ዓመት ገይርዎ ዘይፈልጥ ዓቢ ወታደራዊ ምድላው ይገብር ኣሎ። ብዓብዩ እቲ ኩሉ ነገራት ናብ ቀሊል ነገር ከም ዘይከይድ። ናይ ሎሚ ኣተኩሮ ግን ናብ ቁጠባ ዘተኮረ ይከውን። ዋላ እኳ እቲ ወታደራዊ ከምዚ ኢሉ እናሃለወ እቲ ውድድር ኣይኮነን። ግን መጀመርያ በዚኣ ክንጅምር ደሓን እዚኣ። Worry about a thing, 'cause every little thing is gonna be alright. Don't worry about a thing, 'cause every little thing is gonna be alright. So don't worry, everything is going to be alright ብለኩም ኣሎ። Don't worry፣ ኣምላኽ ኣለና፣ ኩሉ ነገር ሰላም ክኸውን እዩ። I hope። ምክንያቱ ተስፋ ሒዝካ ምኻድ ሓይሽ። ዝመፅእ ክመፅእ እዩ ከም ዘለዎ ናይዚ ቆልዓ ኩሉ ግዜ ኣብዚ እዋን እዚ ተድልየና ሜሎዲ ደርፊ ናይ ቦብ ማርሌ ስለ ዝኾነት ናባኻ ክንምለስ ኢና። So ላይክ ግበሩ፣ ሰፖርት ግበሩ። We're going to start with the first topic። እዚ ሚስተር ያኒስ ዝበሃል ሚኒስትር ፋይናንስ ናይ ግሪክ ዝነበረ ሓደ ዓብዪ ስኮላር እዩ። ብዛዕባ ኤውሮጳን ብዛዕባ ኣውስትራልያን ብዛዕባ እዘን ካብ ኣሜሪካ ወፃኢ ዘለዋ መሻርክቲ ኣሜሪካ ክሳዕ ክንደይ ይኸስራ ከም ዘለዋ ሓደ ኣዝዩ ኣገራሚ ሌክቸር ሂቡ ነይሩ። ንስማዓዮ። ድሕሪኡ ድማ ካልእ ሌክቸር ክንሰምዕ ኢና። ኣብ መወዳእታ ድማ እቲ ናይ ወታደራዊ ዘሎ ኩነታት ኮኔክት ክንገብሮ ክንፍትን ኢና። Let's start. Ladies and gentlemen, today I'm looking forward to discussing with you several thoughts, ideas, and concerns with a view to reclaiming, on behalf of Europe and Australia, a shared future in a world which is changing, a world in which both Europe and Australia are becoming increasingly irrelevant. So እንታይ ይብል ኣሎ? ናይ ሎሚ ሓሳብ ዝበኩም ኣብዚ ዓለም እዚ ኣብዚ እዋን እዚ ከመይ ጌርካ ንኤውሮጳ ንኣውስትራልያን ንቕድሚት ከተምፀን ትኽእል? ምክንያቱ ዘለናዮ ዓለም ዝቕፅል ዓለም እውን በዚ ሕጂ እንተቐፂልናዮ ኤውሮጳ ይኹን ኣውስትራልያ ኢረለቫንት ወይ ከዓ ወላ ሓንቲ ኣበርክቶ ዘይብለን ኣብ ቁጠባ ናይ ዓለም እናኾነ እየን ዝኸዳ ዘለዋ ይብል ኣሎ። እዚ ኣገዳስነት ዘይብለን ቁጠባ ናይ ዓለም እንታይ እዩ? ስለምንታይ ከምኡ ይብል ኣሎ? ኢኮኖሚስት እዩ። ሪሊ ዲፕ ኢኮኖሚ እዩ ዝዛረብ። ነቲ ቁጠባ ናይ ዓለም ድማ ኣብ ዝለዓለ ብራኸ ናይ ሚኒስተር ፋይናንስ ኮይኑ እውን ዝረኣየ እዩ። ነቲ ፋይናንሻል ኢንዱስትሪ ድማ ፅቡቅ ገይሩ ዘንበቦ ሰብ እዩ። ናይ ኣሜሪካ ሲስተም ከመይ ከም ዝኾነ ሕጂ ስምዕዎ። ነዋሕያ፣ እቲ ቀንዲ ኣገዳሲ ጥራይ ኢና ንርኢ። And to do so, I must add that, not merely as a European or Greek politician, but also a proud citizen of Australia. Europe and Australia are facing a common predicament, an existential threat, a creeping irrelevance, which is due to two reasons. Firstly, we have invested far too little for far too long. And secondly, we have allowed ourselves to go along an ill-considered slide from strategic dependence on the United States to a non-strategic, self-defeating servility to Washington's agenda. Our present moment in Europe and Australia has been shaped by three different, important post-war So እንታይ ዝብል ዘሎ? ብሕፅር ዝበለ መራሕቲ ኣውስትራልያ እዩ ዝዛረብ ዘሎ። ናይ ብሓቂ እዩ ተሪር መሪር ዘረባ ዝዛረቦም ዘሎ። እዚ ኸ እንታይ እዩ? ኤውሮጳ ካብ ሓደ ስትራቴጂካዊ ፅጋዐ ወይ ከዓ እንካን ሃባን ዘለዎ ዝምድና ምስ ኣሜሪካ ተዓሚታ ከም ባርያ ተገልግል ኮይና ኣላ እዩ ዝብሎም ዘሎ። ኣውስትራልያ ድማ ልክዕ ከምኡ ኣሜሪካ ዘውፀአቶ ፖለቲካ ኣብ ኢራቅ ድዩ፣ ኣብ ኣፍጋኒስታን ድዩ፣ ኣብ ቀይሕ ባሕሪ ድዩ፣ ኣብ ካልእ ኣብ ኩሉ ሕራይ ኢልካ ድሕሪኦም ተጎቲትካ ምኻድ። ልክዕ እዚ ሲስተም እዚ ተኣታትዩ ዘሎ ካብዚ ከመይ ጌርና ንወፅእ? እዚ ኸ ስለምንታይ ብኸመይ ኣብ ከምዚ ኩነታት ክብፃሕ ተኻኢሉ? ምክንያቱ ኣሜሪካ ኣብ ዝኾነ ይኹን ሳይክል፣ ኣብ ዝኾነ ይኹን ዝሓለፈ ዓመታት ክራይሲስ ክመፅእ ከሎ ነቶም ካልኦት ንገሊኦም ተሸክሎም ንገሊኦም ትእትዎም፣ ንሳ ግን ትወፅእ እያ። ስለምንታይ ትወፅእ ነይራ? እንታይ ካብቲ ኩነታት ዘውፅእ ሓያል ስለ ዝኾነ ድዩ ዋላ ብልሒ ስለ ዘለዎም? ረእይዎም ሕጂ ብዋጋ ናይ ካልኦት ክሳዕ ክንደይ ይፃወቱ ከም ዘለዉ። እዚ ኩሉ ቁጠባ ናይ ኣሜሪካ ንብሎ ዘለና ካበይ ዝመፅእ ምዃኑ ስምዕዎ ሕጂ። Four phases. The first phase was the Bretton Woods system from 1944 to 1971. America exited the Second World War as the only creditor country, the only surplus country. Bretton Woods was a remarkable recycling mechanism, and in effect a dollar zone that was founded on fixed exchange rates, sustained by capital controls, and erected on the back of America's gigantic, at the time, trade surplus. With quasi-free trade being part of the deal, Washington dollarized Europe, Japan, and Australia as part of a deal, the purpose of which was to create aggregate demand for all those products coming out of the production lines of the manufacturing sector of the United States, which had become so remarkably productive and efficient. So ቀዳማይ መድረኽ ኣሜሪካ ኣብዚ ደረጃ ዝበፅሐት ንኩሉ ከነብሎ ይንኽእል ኢና። ቀዳማይ መድረኽ ይብላ ኣሎ ድሕሪ ካልኣይ ኩናት ዓለም። እታ እንኮ ፅቡቅ ቁጠባ ሒዛ ዝወፀት፣ ዓቕሚ ናይ ቁጠባ ሒዛ ዝወፀት ኣሜሪካ ነይራ። ስለዚ እቲ ብሬተን ውድ ዝበሃሉ ኢንስቲትዩሽንስ ከም በዓል IMF፣ ወርልድ ባንክ ዝበሃሉ ልክዕ ንምንታይ ሰሪሓቶም? ንቁጠባ ናይ ኣሜሪካ ንምሕያል፣ ከምኡ ድማ ኣሜሪካ ፅቡቅ ቁጠባ ስለ ዝነበራ፣ ፅቡቅ ፋብሪካታታን ኩሉ ነገራት ስለ ዝነበራ፣ ከመይ ጌርካ እቲ ፋብሪካታት ዘፍርዮ ዘሎ ንብረት ዕዳጋ ስለ ዘይብሉ፣ ኣሜሪካ ውሕደት ስለ ዝኾነ፣ ከመይ ጌርካ ናብ ኤሮጳ ናብ ካልኦን ትሸጦ? ስለዚ ክሰርሖ ከላ ነዚ ኤሮጳን ገለመለን ክሰርሕ ከላ ከመይ ጌርካ ንኣሜሪካ ሓያል ሃገር ትገብራ ዲዛይን ኮይኑ እዩ ተሰሪሑ። ንካልኦት ሃገራት ንኸገልግል ኢሉ ይኮነን ተሰሪሑ። ስለዚ ኣብቲ ግዜ እቲ ሓያል ቁጠባ ስለ ዝነበራ እተን ሃገራት ኣውስትራልያ፣ ኤሮጳ ከምኡውን ጃፓን ክትሕግዘን ከላ ወይ እቲ ማርሻል ፕላን ዶ ገለ ዶ ክትገብረለን ከላ ዕላማኣ ንብረታ ንኽሸይጥ እዩ። ስለዚ እተን ሃገራት እያተን ተማዕቢለን እቲ ፋብሪካታት ናይ ኣሜሪካ ዘፍርዮ ዘሎ ንብረት ኣብ ደገ ክሽየጥ ይኽእል። ኣሜሪካ ድማ ካብ ንግሁ እውን እንተኮይኑ ብሃብታማት እትመሓደር ሃገር እያ። ዋላ እኳ ሕጊ ኣለዎም ቋም ኣለዎም ትበልና፣ ካብ ቀደም ንሰብ ባርያ ገይሮም ዘስርሑ ዝነበሩ፣ ብጉልበት ናይ ሰብን ብምዝመዛ ናይ ሰብን ዝሃብተሙ ንሳቶም እዮም ዘመሓድርዋ። ባይ ዘ ወይ ቅድሚ እዚ ዝብሎ ዘሎ ኣብ 1913 ሓደ ዓብዪ ነጥበ መቐይሮ እዮም ገይሮም ኣሜሪካ። እቲ ሰንትራል ባንክ ናይ ኣሜሪካ ካብ መንግስቲ ዝውንኖ ዝነበረ ካምፓኒታት ከም ዝውንንዎ። ስለዚ እቲ ገንዘብ ፕሪንት ዝገብር ክፋል ናይ ቁጠባ ናይ ኣሜሪካ ኣብዚ እዋን እዚ መን ከም ዝውንኖ ብትክክል ሽሞም ኣይግለፅን እዩ፣ ግን ባንክታትን ካልኦት ሃብታማትን እዮም ዝውንንዎ። ስለዚ እቶም ኢንቨስተርስ ናቱ እሶም እዮም፣ መንግስቲ ይኮነን ዝውንንዎ። ስለዚ እንታይ ማለት እዩ? ካብኡ ጀሚሩ እዩ እቲ ልክዕ ካብታ ኢቨንት እቲያ ጀሚሩ እዩ እቲ ውግእ ናይ ቀዳማይ ኩናት ዓለም፣ ካልኣይ ኩናት ዓለም፣ እቲ ኩናታት፣ ኩናት ናይ ዓለም፣ ኩናት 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 ዝብል መንፈስ ካብኡ እዩ ዝመፅእ። ስለምንታይ? ቅድሚኡ ብወርቂ ስለ ዝኾንካ ትዋጋእ ውግእ ኣይትፈቱን እያ ነይራ ኣሜሪካ። ኣብ ዝኾነ ውግእ ኢዳ ክትሳተፍ ኣይትደልን እያ ነይራ። ምክንያቱ ክትዋጋእ ተኮይንካ ወርቂ ሂብካ ኢኻ ኣፅዋር ክትገዝእ ዘለካ። ድሕሪኡ ግን እታ ፕሪንተር ስለ ዘማዕበልዋ ብዘይ ወርቂ ፌክ እናገበሩ ብሓሶት ወረቐት ከሕትሙ ስለ ዝጀመሩ ኣብ 71 ድማ ብወግዒ ነቲ ወርቂ ጠጠው ስለ ዘበልዎ፣ ነቲ ዶላር ናብ ወርቂ ዝቕየር ዝነበረ ኣይነቀይሮን ኢና ኢሎም፣ ጠቕላላ ዶላር ወረቐት እዩ ኢሎም ስለ ዝኣወጁ ማለት እዩ። ንቐፅል። During the war economy. Subsequently, the United States trade surplus operated like a vacuum cleaner, hoovering out of our countries the dollars they had sent us through their net exports. The result was 20 years of high growth, low unemployment, low inflation, beautifully boring banking, dwindling inequality. But alas, that golden era of capitalism, the Bretton Woods system, was dead in the water the moment the United States slipped from being a surplus country to a country with a very large trade deficit. The second phase was marked by the violent reversal of this recycling mechanism. The United States became the first hegemon in the history of humanity that increased its hegemony by boosting its trade deficit, by going further into the red. Operating like a So ክሳብ ሰብዓታት ዝነበረ ግዜ ክገልፅ ከሎ ኣሜሪካ ነዚ ክትገብር ከላ ሓያል ቁጠባ ስለ ዝነበራ፣ ናብ ደገ ንብረት ስለ ትሸይጥ ዝነበረት፣ ነቲ ንብረት ናታ ብዶላር ኣሰንያ ፅቡቅ ዝኾነ ቁጠባ ትመርሕ ነይራ። እዚ ፅቡቅ ነይሩ። ካብኡ ናብ ዋላ እኳ ብዙሕ ዘይምዕሩይነትን ሕማቅ ነገራት እንተነበሮ ካብኡ ናብኡ ሃይ ፕሮዳክቲቪቲ ስለ ዝነበራ፣ ግሮውዝ ስለ ዝነበሮ ፅቡቅ እዩ ነይሩ ይብል ኣሎ። ድሒራ ግን ኣሜሪካ ነቲ ገይም ናይ ፕሮዳክሽን ኣፍራይነታ እናጎደለ ስለ ዝመፀ እንታይ ክትከውን ጀሚራ? ነቲ ናታ ሓይልን ዶሚኔሽንን ኣክንዲ ብቁጠባ ብዕዳ ክትመርሖ ጀሚራ ኢሉ። ስለዚ ካብ ሰብዓታት ጀሚራ ኣሜሪካ ትኽተሎ ዘላ መንገዲ ንባዕላ ኣብ ዕዳ እናኣተወት እናተለቅሐት ንዓለም ብምፍርራሕ ክትሕዛ እያ ፈቲና። እቲ መጀመርያ ብቁጠባ እያ ትሕዛካ ነይራ። ካብ ቁጠባ እንተልያትካ ትገብሮ የብልካን። ንስኻ ትደልያ ኣሜሪካ ተደላይት ሃገር እያ ነይራ። ድሕሪኡ ግን ቁጠባ ናታ እናደኸመ ምስ ከደት ካብ ኣሜሪካ ሰብ ዝገዝኦ ውሑድ እናወሓደ እናወሓደ ኣብዚ እዋን እዚ ሰብ ንኣብነት ኤርትራ ካብ ኣሜሪካ ትደልዮ ነገር እውን የብላን። ዝኾነ ነገር ክትገዝእ ኣይትኽእልን እያ ካብ ኣሜሪካ። ኤርትራ ጥራይ እውን ኣይኮነን፣ ዝበዝሓ ሃገራት ኣፍሪቃ ካብ ኣሜሪካ ዝደልዮ ንብረት የብለን። ተዲኦም ምናልባት ሶፍትዌር፣ ጉግል፣ ፌስቡክ ክትብሉ ትኽእሉ ኢኹም። እሱ ግን ካብ ወፃኢ ካብ ኣሜሪካ ክደልይዎ ዝኽእሉ ንብረት የለን እተን ሃገራት ማለት እዩ። ብኸመይ ኢላ ትሕዘን? ብዶላር ከምኡ ድማ ብምፍርራሕ ንኻልኦት ሃገራት ኣፈራሪሃ እቲ ንሳ ትገብሮ እገዳ ክኽተላ ከም ዘለዋ ብምግባር። ስለዚ ብምፍርራሕ ንክትቅፅል እያ ተገይራ። ስለዚ ካብቲ ንባዕላ ኣብ ዕዳ እናኣተወት መመሊሳ ኣብ ዕዳ እናኣተወት ሄጀሞን እቲ ምቁፅፃርን ንኻልኦት ምምላኽን ብዕዳ እናኣተወት እያ ትገብሮ ዘላ። መመሊሳ ናብ ዕዳ እናኣተወት ልክዕ ከምዚ ብዕዳ እናኣተወት ናብ ዕዳ እናኣተወት መመሊሳ ንዓለም ክትቆፃፀር ትፍትን ዘላ ሃገር እያ ኮይና ይብለና ኣሎ። ብግምጣል ሕጂ ቻይና ክትመፅእ ኣብቲ ፀወታ። Another powerful vacuum cleaner, the burgeoning American trade deficit hoovered up the world's net exports. And how did America pay for these imports? With dollars, which it also hoovered up from the rest of the world, as German, Japanese, and later Chinese capitalists sent to Wall Street more than 70% of their profits for recycling in Wall Street in the form of treasuries, government debt, real estate, shares, and of course, later on, the infamous derivatives. This So መጀመርያ ኣሜሪካ እቲ ንብረታ ተፍርዮ ዝነበረት ናብ ዓለም እናሰደደት እያ ትህበና ነይራ። ብዙሕ ንብረት ስለ ተፍሪ ዝነበረት ናብ ዓለም ክትሰድድ ከላ ዓለም ይደልዮ ነይሩ ንብረት ናይ ኣሜሪካ፣ ናይ ኣሜሪካ ክዳን፣ ናይ ኣሜሪካ ገለገለ ይበሃል ነይሩ። ድሒሩ ግን ኣሜሪካ ካልኦት ስለ ዝቐደማ፣ ጀርመን ድዩ ጃፓን ድዩ ካልኦት ሃገራት ስለ ዝቐደማ ኣብቲ ፕሮዳክሽን እንታይ ክትከውን ጀሚራ? ብኢምፖርትስ ከዓ ክትመልኽ ጀሚራ። ኩሉ ሰብ ዘዘፍረየ ንብረቱ ንኣሜሪካ ክሸይጥ፣ ኣብቲ ዕዳጋ ናይ ኣሜሪካ ንክሸይጥ። ስለዚ ኣሜሪካ ካበይ ኣምፂኣ ትኸፍሎ? ገንዘብ ፕሪንት እናገበረት መመሊሳ ናብ ዕዳ እናኣተወት ትኸፍሎ ማለት እዩ። ስለዚ ኣሜሪካ ኣብ ዓለም ናምበር ዋን ብምንታይ እያ? The biggest importer እያ። እታ ዝዓበየ ኣብዚ እዋን እዚ ገለ ካብተን ዝዓበያ ትህልኽ ሃገር እያ። ኮንሱም ትገብር ሃገር እያ። ፕሮዲውስ ትገብር ሃገር ኣይኮነትን። ቻይና ዝዓበየት ፕሮዲውስ ትገብር ሃገር እያ። ከምኡ እውን ኮንሱም ትገብር ዓብዪ ኢኮኖሚ፣ ሰለስተ ኣርባዕተ ዕፅፊ ህዝቢ ናይ ኣሜሪካ ስለ ዘለዋ፣ ከምኡ እውን ነዳዲ ድዩ ካልእ ብዙሕ እያ ትደሊ ቻይና። ዓቢ ቁጠባ ኣለዋ። ማኒፋክቸሪንግ ናታ ናይተን ካልኦት ብምሉአን ሃገራት ኣኪብካ፣ ነተን G8 G7 ገለ ዝበሃላ ናይ ብምሉአን ኣኪብካ ክንዲ እቲ ቻይና ተፍርዮ ፋብሪካታት የብለንን። ስለዚ ብመንፅሩ ብዙሕ ነዳዲ ብዙሕ ካልእ እውን ትወስድ እያ። ብሓፈሻ ግን ቻይና a producer nation እያ፣ ኮንሱመር ኔሽን ኣይኮነትን። እተፍርን ኤክስፖርት እትገብርን ሃገር እያ። ኣሜሪካ ግን ብዙሕ ዘይተፍሪ ብዙሕ እትህልኽ ኮንሱመር ሃገር እያ፣ ኢምፖርተር ሃገር እያ። ብኸምኡ ድማ ገንዘብ ፕሪንት ስለ ትገብር ነቲ ኢምባላንስ ነቲ ብዙሕ ኢምፖርት ትገብር ንውሽጢ ተምፅእ ንደገ ግን ዘይትሰድድ ተኮይንካ ወይ ከዓ ንውሽጢ ትእትዎ ካብቲ ደገ ትሰዶ ዝበዝሕ ተኮይኑ ብምንታይ ኢኻ ትኸፍሎ? ንኣብነት ኢትዮጵያ ብዙሕ ኢምፖርት እያ ትገብር ካብ ኤክስፖርት ትገብሮ። ነቲ ጋፕ ዘሎ ደፈሲት ብምንታይ ትኸፍሎ? ዕዳ፣ ዕዳ ትኣቱ ወይ ትልምን ወይ ሓገዝ ግበሩልና ትብል ካልኦት ከም ማለት። ኣሜሪካ ግን ሓገዝ ኣይትብልን እያ፣ ገንዘብ ፕሪንት ብምግባር ነቲ ጋፕ ናታ ትሽፍኖ ማለት እዩ። Audacious inverted recycling system founded on America's deficits required ብኸምዚ ግን ኣይምቐፀለት ነይራ። ሓንቲ ነጥባ ረሲዐልኩም። ቻይና ወይ ጀርመን ብዙሕ ገንዘብ ንኣሜሪካ ነጊዶም ነቲ ገንዘብ ምስ ኣምፅኡ ኣበይ የቐምጥዎ እቲ ገንዘብ? ነቲ ገንዘብ እቶም ካፒታሊስት ሰብ፣ እቶም ራእስማል ሰብ፣ ካምፓኒታት፣ እቶም ሃብታማት እንታይ ይገብርዎ? ኣብ ናይ ኣሜሪካ ስቶክ ማርኬት ኢንቨስት ይገብርዎ። ስለዚ እቲ ገንዘብ ንኣሜሪካ ይምለስ ኣገኝ። ታዲያ ቻይና እውን ብዙሕ እያ ኢንቨስት ትገብር ነይራ። ካፒታሊስት ናይ ቻይና ኣብ ኣሜሪካ ኢንቨስት ይገብሩ፣ ኣብ ትሬዠሪ ናይ ኣሜሪካ፣ ኣብቲ ትሬዠሪ ቦንድ ዝበሃል ናይቲ መንግስቲ ኣብኡ ኢንቨስት ይገብሩ። ስለዚ እቲ ገንዘብ ወላ መኽሰብ ተወሰድካ እቲ መኽሰብ ብምሉእ ኣብ ኣሜሪካ ኢንቨስት ዝኸውን ነይሩ። ስለዚ ኣሜሪካ ዋላ እኳ ንብረት ተደየፍረየት እቲ ፋይናንሻል ኢንዱስትሪ ናታ መመሊሱ ነቲ ገንዘብ ናይ ዓለም ናይ ምስሓብ ዓቕሚ ኣለዎ። እዚ ድማ ንነዊሕ የገልግላ ነይሩ። But this is changing now. Ever increasing American deficits in order to remain stable. In the process, it gave rise to growth rates even faster than those under the Bretton Woods system. However, it also gave rise to gigantic macroeconomic and financial imbalances, as well as mind-numbing levels of inequality. The new era came complete with an ideology, remember neoliberalism, with a policy of letting finance rip, financialization, and a false sense of dynamic equilibrium. Remember the Great Moderation, which was built, of course, on hugely immoderate imbalances. Almost inevitably, on the back of this perpetual tsunami of capital rushing in from the rest of the world to Wall Street, financiers fashioned gargantuan pyramids of complex derivatives, what Warren Buffett referred to as weapons of mass financial destruction. They went off, and we had the GFC, the global financial crisis. Capitalism and Wall Street were saved by the G7 central banks that printed between April 2009 and last year. They printed, all the G7 central banks together, around 35 trillion American dollars. Wow, this is really very, very deep ዘረባ እዩ እዚ። ንዩቱብ ከዓ ክነመስግን ይግባአና። ከምዚ ዓይነት ሌክቸር ክንሰምዕ ዕድል ነዚ ኣብ ከምዚ ዓይነት ክለብ ኣቲኻ ክትሰምዕ 5,000፣ 10,000 ኢኻ ትኸፍል ኖርማል ነዚ ስፒች ናይ እዚኣቶም ክሰምዖ። ምናልባት ኤግዛክትሊ ኣብቲ ግዜ ንሰምዖ እና ሳላ ቴክኖሎጂ ግን ሎሚ ንኩሉ ክትሰምዕ፣ ካብ ኩሉ ክትምሃር፣ ካብ ቶፕ ኢሊት ኣካደሚሽንስ ክትምሃር እዩ ዕድል ዘለካ። እንታይ እዩ ዝብል ዘሎ? ኩሉ እቲ ኣካይዳ ዝነበረ እቲ ናይ ኣሜሪካ ማለት እዩ፣ ኮምፕሊትሊ ነቲ ናይ ዓለም ፋይናንስ ኮንትሮል ገይሮሞ። ልዕሊ ኩሉ ድማ ኣብቲ ናይ እቲ ነዊሕ ዝኸድዎ ዝነበሩ ሓደ ካብቲ ፋይናንሻል ደሪቫቲቭስ እዚ ርቀት ዘለዎ ንዕዳ ጠማዚዝካን ዓባቢጥካን ከም ሓደ ፅቡቕ ንብረት ጌርካ ክሸጦ ምጅማር ከምኡ እናገበሩ ከዱ። ኣብ 2008 ባስትድ ኮይኑ እዚ ከዓ ተተኪሱ ማለት እዩ። 2008 ሓደ ዓቢ ነጥቢ መቐይሮ እዩ ነይሩ ኣብ ቁጠባ ናይ ሙሉእ ዓለም፣ ናይ ኣሜሪካ፣ ናይ ኤውሮጳ ድማ ቀንዲ። ካብ 2008 ክሳብ ሕጂ ዘለና ግዜ ሴንትራል ባንክስ ናይ ኤውሮጳን ናይ ኣሜሪካን ከምኡ ድማ ናይ ጃፓን ክንደይ ገንዘብ ፕሪንት ገይሮም መስለኩም? 35 ትሪልዮን ገንዘብ ፕሪንት ገይሮም። እዚ ገንዘብ እዚ ቆፂርካ ክትውድኦ ኣይትኽእልን ኢኻ ሙሉእ ህይወትካ። 1 ትሪልዮን ከማን ቆፂርካ ክትውድኦ ኣይትኽእልን ኢኻ። 35 ትሪልዮን ገንዘብ ፕሪንት ገይሮም። ተሰሚዑ ዘይፍለጥ እዩ። እዚ ገንዘብ እዚ ኣበይ ኣትዩ? እዚ 35 ትሪልዮን ሲ ኣበይ ኣትዩ? ሕጂ እዚኣ እታ መልሲ ዘላ። ካብዚ እቲ ቁጠባ ናይ ኣሜሪካ ንኤውሮጳ ዶሚኔት ዝገብራ። That was one reason capitalism was saved. The second was China. China directed half its national income to, say, investment, and in so doing replaced a lot of the lost aggregate demand, not just domestically in China, but also in the United States, in Germany, in Australia. The third period, the third phase, is more recent. I call it the era of techno-feudalism, and that's the book that you kindly mentioned. I believe that this third era took root in the mid-2000s, but grew strongly after the GFC in conjunction with a rapid technological change that caused capital to mutate into a new form. I call it cloud capital. It's what lives inside your phone, inside your laptop. It's an automated means of behavioral modification. Consider the six things that cloud capital does. Where do you encounter it? When you go into Amazon.com, when you go into Uber. The six things that cloud capital does. It grabs our attention, first. It manufactures our desires. Third, it sells directly to us the things that will satiate the desires that it has manufactured. Fourth, it drives and monitors workers in the workplace, whether the workplace is a factory, an Amazon warehouse, or the cab of a truck in which a driver monitored by the same algorithm works. Fifth, it elicits massive free labor from all of us every time we click, we like, or we post whatever we do on the internet. And finally, it provides the potential for blending seamlessly all that with digital payments. Is it any wonder? So እንታይ ዝብል ዘሎ፣ እቲ ሳልሳይ ክፋል ድማ ካብ መጠን ንላዕሊ ኣገዳሲ፣ እሱ ድማ እዚ ዲጂታል ኢኮኖሚ ማለት እዩ። እዚ ከዓ በዓል ኣማዞን፣ በዓል ፌስቡክ፣ በዓል ኡበር፣ ጉግል፣ ካልኦት ኩላቶም እዚኣቶም ድማ ብዓብዩ ኣብ ምንታይ ዝተመርኮሱ እዮም? ኣብ ናይ ናፃ ኣገልግሎት ናይ ሰባት ዝተመርኮሱ እዮም። ባዕልኻ ኢኻ ትገብሮ፣ ባዕልኻ ኣካውንት ትኸፍት፣ ባዕልኻ ነቲ ንብረት ንኻልእ ትነግረሎም፣ ገለመለ ብዙሕ ነገር፣ ዋላ እቲ ሰራሕተኛ ናቶም ብዙሕ ኣይክፈልን እዩ። ምስቲ ንሳቶም ዝረኽቦ መኽሰብ ዝወዳደር ኣታዊ የብሉን። ውሑድ ሰብ እዮም ዝቆፅሩ፣ ናይ ብዙሕ ስራሓት ድማ ይወስዱ። በንፃሩ እቲ ገንዘብ ድማ ብምሉእ ተኣኪቡ ኣብ ኢድ ውሑዳት ይወርድ ማለት እዩ። ተረዲኹም ኣለኹም? So እቲ ገንዘብ ተኣኪቡ ተኣኪቡ ኣብ ኢድ ውሑዳት ሰባት ይወርድ። ብዓይኒ ኢንቨስትመንት እቲ ብርኪ ናቶም ንላዕሊ ስለ ዝኸይድ፣ ብዓይኒ ዋላ እቲ ምግዛእን ምሻጥን እውን ኣማዞን ናይ ክንደይ ኣሽሓት ድኳናት ዝነበረ ደኳኩን ኩሉ ኣኪቡ ኣብ ሓንቲ ድኳን ኣኪብዎ ኣሎ። ባዕልኻ ኢኻ ትሰርሖ። ተረዲኻ ኣለኻ? ባዕልኻ ኣቲኻ፣ ባዕልኻ ደሊኻ፣ ባዕልኻ ከፊልካ፣ ኩሉ ነገር ባዕልኻ ተብሎ፣ ንሳቶም ይሰዱልካ ሽዑ። ስለዚ እንታይ ማለት እዩ? ባዕልኻ ትሰርሓሎም፣ እቲ ዝበዝሐ ክፋል ሰብ ዝሰርሖ ዝነበረ ባዕልኻ ትሰርሖ፣ ኣብ ሸልፋ ይቅርቡ፣ ኣብ ገለ ይቅርቡ፣ ንሳቶም ዌርሃውስ ኣለዎም። ኣብቲ ዌርሃውስ ከዓ ብሕሱር ዝሰርሑ ሰባት እዮም ዘለዎም። ምክንያቱ ዓቢ ቴክኖሎጂ ስለ ዘለዎም ናይ ኣማዞን ሰራሕተኛታት ዝተሓተ ደሞዝ ዝኽፈሉ እዮም። ከምኡ ድማ ኡበር፣ ቀደም ታክሲ እንተኮይኑ ሰብ መኪና ይገዝእ ወይ ድማ ካምፓኒ ምስ ገበረት ገለ ምስ ገበረት ሽዑ ሰራሕተኛ ኮይኑ ገለ መለ። ሎሚ ብመኪናኻ ንስኻ ትሰርሓሉ ነቲ ኡበር ዝበሃል ኣፕ፣ ኡበር ዝበሃል ኣፕሲ ንሙሉእ ዓለም ዶሚኔት ገይርዎ ኣሎ። ተረዲኹም ኣለኹም? መን እዮም ሰራሕተኛታት? ነቱ ደሞዝ ዘይክፈሉ ሰራሕተኛታት ካብ ነፍሲ ወከፍ ዝሰርሕዎ ፅቡቕ ኣታዊ ዝገብር፣ ንስኻ ድማ ለይትን መዓልትን ትጎየሎም። ኤግዛክትሊ። ዩቱብ ንኣብነት፣ ዩቱብ መን ይሰርሓሉ ኣሎ? ጉግል ቪድዮ የፍሪ ድዩ? ኣየፍርን እዩ። ግለሰባት ዓይን ኣነ ንሕናን ካልኦትን መዓልታዊ እናሰራሕና እቲ ዩቱብ ኣገዳሲ ከም ዝኸውን ንገብሮ ኣለና። ኦፍ ኮርስ ፕላትፎርም ስለ ዝመሃዘ ካብቲ ኩሉ ትረኽቦ ኣታዊ ልዕሊ ፍርቂ ይወስድ ማለት እዩ። እቲ ዩቱብ ናቱ ወሲዱ ንዓኻ ዝበካ። እንታይ ንማለት እዩ እዚ? እዞም ቴክኖሎጂ እዚኣቶም ኤውሮጳ ሓደ ቴክኖሎጂ የብሎምን ካብዚኣቶም። ኣውስትራልያ ሓደ ቴክኖሎጂ የብሎምን። ጃፓን እውን ብመንፅሩ ዋላ እኳ ኣብ ማሽንን መኻይን ንፉዓት ተነበሩ ኣብዚ ቴክኖሎጂ እዚ የለውን። ስለዚ እዚ ቴክኖሎጂ እዚ ኣብ ክልተ ሃገራት ጥራይ ዘሎ፣ ኣሜሪካን ቻይናን ጥራይ እየን ዘለዋ። እዚአን ክልተ ሃገራት እዚኣተን ጥራይ ቴክኖሎጂ ዘለወን፣ ንእሽተይ ክፋል ድማ ህንዲ እውን ኣለዎ። Wonder that the owners of this cloud capital, I call them cloudalists. Is it any wonder that these cloudalists have hitherto undreamt of power? They are already a new ruling class. If you look Woke up this morning on my horizon. Three little birds were on my doorstep, singing sweet songs, melody pure and true. And they said, "This message is you." They said, "Don't worry." "Don't worry, everything is going to be all right" እዩ ዝብለኩም ዘሎ። ሓቂ እዩ ድማ፣ everything is going to be all right. So next topic፣ ጀርመን ዘለኻ፣ ኤሮፓ ዘለኻ፣ listen carefully. I know ናይ ሎሚ ቪድዮ ክብድ ክትብለኩም ከም ትኽእል፣ ግን ሓቂ እዩ ኸዓ ክንፈልጦ ዘለና እዩ። Listen now. Crisis. Germany's dire situation is being caused by three main reasons. Number one, the country's sky-high energy prices. Number two, its reduced exports to China. And number three, its increases in military So ጀርመኒ ሓንቲ ካብተን በዚ ጉዳይ እዚ ብዝለዓለ ነጥቢ ዝተሃስየት ዓንዲ ሕቆ ናይ ቁጠባ ናይ ጀርመን፣ ናይ ኤሮፓ ባክቦን ወይ ከዓ ዓንዲ ሕቆ ቁጠባ ናይ ኤሮፓ ጀርመን እያ። ጀርመን እንድሕር ወዲቓ ኤሮፓ ዝበሃል ሓያል ክህሉ ይክእልን እዩ። ድኹም እንዲ ብንትርእሱ ብዘይ ጀርመን ድማ ኤሮፓ ዝበሃል ዳርጋ ከይህልው እውን ይኽእል እዩ። እቲ ኤሮፓ ሕብረት ዝበሃል ከይህሉ ይኽእል እዩ። ጀርመን እንተ ወዲቓ ብምሉእ እቲ ኤሮፓ ሕብረት ዓቕሚ ናቱ መሊሱ እዩ ክደክም፣ ዝዓበየ ሃገር ስለ ዝኾነ። So ቁጠባ ናይ ጀርመን ከ እንታይ እዩ ተሃስዮ ዘሎ? ቁፅሪ ሓደ፣ እቲ ብሕሱርን ብፅፉፍን ኣብ ፋብሪካታቱ ዝመፅእ ዝነበረ ነዳዲ ካብ ራሻ ኣሜሪካ ብዝገበረቶ መንገዲ እቲ ኖርድ ስትሪም ፓይፕላይን ዝበሃል ክልቲኡ ስለ ዝተሃረመ ኣብዚ እዋን እዚ እቲ ዝኸበረ ኤነርጂ ፕራይስስ ወይ ከዓ ናይ ዋጋ ናይ ፀዓት ተኸቢሩ፣ እቲ ኢንዳስትሪ ወይ ከዓ ኤነርጂ ኢንተንሲቭ ብዙሕ ኤነርጂ ዝወስድ ፋብሪካታት ናይ ጀርመን ሰርቫይቭ ክገብር ኣይክእልን እዩ። ስለዚ ሓደ ካብቲ ስካይ ሃይ ኤነርጂ ፕራይስስ ካብ ካልኦት ካብ ናይ ኣሜሪካ ዝኸብር፣ ካብ ናይ ካልኦት ኤሮፓ ኩላቶም ካልኦት መንገዲ ነይርዎም። ጀርመን ግን ሙሉእ ብሙሉእ ኣብ ራሻ ተመርኪሳ ስለ ትኸይድ ዝነበረት ነቲ መስመር ስለ ዝበተኽዎ ጀርመን ኣብ ሓደጋ ወዲቓ። እቲ ዘሎ ኩነታት ዋላ እኳ ነዳዲ ተምፅእ እንተላ በቲ ዝኸበረ ዋጋ እያ ተምፅኦ ዘላ። ነቲ ፋብሪካታት ናታ ድማ ዘይተወዳደርቲ ኣብ ዓለም እዩ ዝገብሮም ዘሎ። ስለዚ ቀዳመይቲ እሳ፣ ካልኣይቲ reduced exports to China። ካልኣይቲ ድማ ኣሜሪካ እንታይ ትብላ ኣላ? ቻይና ስትራቴጂካዊት መቀናቐንትና ስለ ዝኾነ ምስ ቻይና ዘለና ዝምድና ቢዝነስ ከነጉድሎ ክንክእል ኣለና ብምባል ንጀርመን ልክዕ ነብሰ ቅትለት ከም ትፍፅም ይገብርዋ ኣለዉ። ቀዳማይ ነብሰ ቅትለት ፈፂሞሞ እዮም ባዕሎም፣ እቲ መስመር ናይ ራሽያ ብምዕፃው። እቲ ካልኣይ ድማ ነቲ ዝፈሪ ዝነበረ ንብረታ ኣብ ቻይና እያ ዝያዳ ትሸይጥ ነይራ። ናይ ጀርመን እዚ ኩሉ ሃብቲ ካብ ጀርመን ናብ ቻይና ብሸጥዎ ዝነበሩ እዩ። መኻይን ናይ ጀርመን ንቻይና ዶሚኔት ገይርዎ ነይሩ። ፋብሪካታት ማሽናት ጀርመን ተፍርዮ ናምበር ዋን እዩ ነይሩ። ስለዚ ኤክስፖርት ናብ ቻይና ዝኸይድ ድማ ፀገም ተፈጢሩ ኣሎ። ሳልሳይ ድማ increasing military expenditure፣ እቲ ዘሎ ገንዘብ ድማ ነቲ ዘሎ ቁጠባዊ ኩነታት ኣብ ኢንፍራስትራክቸር ናቶም ኢንቨስት ገይሮም ሓድሽ ቴክኖሎጂ ክንዲ ዝመዙ ቢልየንስ ን ቢልየንስ ኣብ ውግእ ኢንቨስት ይገብሩ ኣለዉ። ኣብ ኣፅዋር፣ ኣፅዋር ካይሰርሑ ኣለዉ። እንተሰሪሕካ እኮ ቁሩብ ፋብሪካታት እውን ሰሪሕካ ካብ ኣሜሪካ ዝተወደየ ብክቡር ገንዘብ እዮም ዝገዝኡ ዘለዉ። ንዩክሬን ድማ ሂብዎ ኣለዉ። ስለዚ ጠቕላላ ጀርመን ሰለስተ ዓበይቲ ስሕተታት ብትፍፅም ዘላ ሕጂ ዘይኮነ ንዝመፅእ ዓመታት እውን ሕማቕ ስምብራት ክህልዎ ከም ዝኽእል እቲ ቁጠባ ናታ። እዚ ሰብ ሾክ ከይከውን እቲ ሓቂ የውፅእዎን እዮም ዘሎ። But this is the truth። ሚድያ ክዕፍኖ እዩ ዝፍትን። Expenditure. What's most incredible about these three things is that they, in fact, all have one main culprit, and that is actually the United States. But this simply isn't an America bashing video. Instead, I'm going to break down each of these three reasons with cold, hard facts and reveal just how large a role the United States has played in Germany's stunning decline. Let's start with Germany's reduced exports to China. Until recently, Germany was the world's export powerhouse, with its main exports of motor vehicles, machinery, and chemical products being the lifeblood of its economy. Crucially, China has been Germany's main trading partner every single year for the past 8 years, including being an essential and massive export market for German goods. Simply put, China's market is indispensable to Germany's economy. However, this vital relationship is currently under attack by the United States. Consider the companies Volkswagen and BASF, two of Germany's largest companies by annual revenue, and thus two key contributors to the German economy. Only last month, they were coerced by the US government into shutting down their factories in China, specifically in the western province of Xinjiang. It's here that for many years, So, wow, ኣሜሪካ ትገብራ ዘላ ንቻይና፣ ንጀርመን ንበይኑ እዩ፣ ፍሉይ እዩ። መጀመርያ እንታይ ኢለኩም ፀኒሐ? እቲ ብፅፉፍ መንገዲ ብዙሕ ቢልዮናት ኢንቨስት ገይሮም ዝረኽብዎ ዝነበሩ ፅፉፍ ነዳዲ ናይ ራሻ፣ ጋዝ ናይ ራሻ በቲኾሞ፣ መስርሕ ብቦምብ ገይሮም ተኩሶም በቲኖሞ ከይሰማምዑ ከማን ኢሎም። ስለዚ እዚኣ ወዲኦማ። እሳ ጥራይ ግን እሳ ዶ ማእኸለቶም ኣሜሪካ? ኣሜሪካ ናይ ብሓቂ ኣሜሪካ ክትፈትወካ፣ ኣሜሪካ ክትፀልዓካ ሓደገኛ ኢሎም። ኣሜሪካ ክትፈትወካ ድማ ቅትለት እዩ፣ ሞት እዩ ኢሎም። እዚ ሄንሪ ኪሲንጀር ዝበሎ እዩ። ኣሜሪካ እንተፈትያትካ ዴንጀረስ ኢሉ። ኣሜሪካ እንተጸሊኣትካ ዴንጀረስ፣ ሓደገኛ ኢሉ። ኣሜሪካ እንተፈትያትካ ግን ፋታል ኢልዎ፣ ክትቀትለካ እያ። ኣሜሪካ ትፈትዎ ሰብ፣ ንትፈትዎ ሃገር ከም ትቐትሎ እዩ ዝነግረካ ዘሎ። ኩላቶም ጃፓን ኣሜሪካ ብጣዕሚ ፈትዎ ነይሮም። ኣብ ዘይትወፁ ዓዘቕታት እያ ኣላ። ኮርያ ከምኡ፣ ሕጂ ድማ ጀርመን ረእይዎ። ንጀርመን እንታይ ገይሮም ኣለዉ? ንመለስ ኣብቲ ቶፒክና። ፋብሪካታት ናይ ጀርመን፣ እተን ዓበይቲ ካምፓኒታት፣ ፎልክስቫገን፣ እታ ዝዓበየት ናይ ካር ማኑፋክቸሪንግ ካምፓኒ ናይ ጀርመን፣ ፋብሪካታት ናታ ኣብ ቻይና እዩ ዘሎ። ኣብ ቻይና ድማ ኣብቲ ብዙሕ ዘይማዕበለ ሕብረተሰብ እምነት ምስልምና ዘለዎ ክፋል ናይ ቻይና እዩ። ሕጂ እዞም ሰባት እዚኣቶም ንክምዕብሉ ዕድል ናይ ስራሕ ክወሃቦም፣ እቲ ፋብሪካታት መጀመርያ እቲ ኣብ ምብራቕ ዘሎ ናይ በዓል ሸንግሃይ ገለ መለ እሳቶም ጥራይ ስለ ዝሃብተሙ፣ እቲ ተሪፉ ዘሎ ኣብኡ ክግበር ኣለዎ ተባሂሉ ኣብኡ ኮይኑ እቲ ፋብሪካታት። ኣሜሪካ እንታይ ትብል ኣላ እስከ? ኣሜሪካ፣ ቻይና መሰል ናይቶም እስላም ስለ ዘይተኸብር፣ ነቶም ኣስላም ናይ ቻይና ስለ ትጭቁኖም ዘላ፣ እዘን ካምፓኒታት ናይ ጀርመን ድማ ኣብኡ ብናፃ ብጉልበት ናይ ሰብ መዝሚዘን ኣብኡ የስርሓ ስለ ዘለዋ፣ በቃ እዚ ንብረት እዚ ንኣሜሪካ ከም ዘይኣቱ ክንእግደን ኢና እዘን ካምፓኒታት ትብለን የላን። ነዳዲኦም ጠጠው ኣቢሎሞም ከይኣኽሉሲ ንኣሜሪካ ንኸይሸጡ ድማ፣ ኣብ ቻይና ንኸይሸጡ ይኸልክልዎም ኣለዉ። ናብ ኣሜሪካ ንከይኣቱ እቲ ንብረቶም፣ እተን ቀንዲ ኣገደስቲ ካምፓኒታት ታርጌት ገይሮም፣ ፋብሪካታትኩም ካብዚ ቦታ ተደይዓፂኹም ኣብ ዕዳጋ ናይ ኣሜሪካ ክትጥቀሙ ይትኽእሉን እዮም፣ ኣብ ካልእ እውን ክትጥቀሙ ይትኽእሉን እዮም። ምክንያቱ ኣንፃር ሰብኣዊ መሰላት ትኸዱ ኣለኹም ኢሎም። ስለዚ ሰብኣዊ መሰላት ክብሉ ከለዉ ዋላ ንበዓል ጀርመን እዮም ቁጠበአን ንምብልሻው ዝጥቀሙላ እዛ ዘረባ እዚኣ። እዛ ዘረባ እዚኣ ብጣዕሚ እያ ተሕፍር፣ ኣሜሪካ ነዚ ክብሉ ከለዉ ምስኦም ኣብ ውግእ ተፀሚዶም ዝሕግዞም ንዘለዉ ብድሕሪ መጋረጃ ከመይ ገይሮም ቤላ ገይሮም፣ ባክስታቢንግ ይበሃል፣ ብድሕሪኻ መፅዩ ካራ ከእትወልካ ከሎ እዩ። ንጀርመን ከምዚኣ ይብሉ ኣለዉ። ኣፎም ከፊቶም ክዛረቡ ኣይክእሉን እዮም ጀርመን። ኣፎም ከፊቶም ክዛረቡ ኣይክእሉን እዮም እቶም ፖለቲከኛታት ናይ ጀርመን። ኖርድ ስትሪም ተሃሪሞም ክሳብ ሕጂ ኢንቨስቲጌሽን ክገብሩ፣ መን ሃሪሞ፣ መን ኣቃፂልዎ፣ ክሓቱን ክምርምሩን ኣይፍቀደሎምን እዩ። ተረዲኦም ኣለኹም? መን ከም ዝሃረሞ ይፈልጡ እዮም፣ ግን ክዛረቡ ኣይክእሉን እዮም። ትም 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 ኮይና። ሕጂ ድማ እተን ኣገደስቲ ካምፓኒታት ናቶም ኣብቲ ፋብሪካታት ናተን ንክዓፅዋ ይግደዳ ኣለዋ ማለት እዩ ኣብ ቻይና። እዚ ከዓ ንረብሓ ናይ ኣሜሪካ ተባሂሉ እዩ። እተን ካምፓኒታት ኣብኡ ምስ ዓፀዋ ናበይ ክመፃ እየን? ንኣሜሪካ ክመፃ እየን ክግድድወን። The US government and military-industrial complex have pushed the narrative that China has enslaved the local Muslim Uyghur population and subjected them to ethnic cleansing and forced labor, despite overwhelming evidence that clearly shows this is not true. If you've come to believe this narrative, make sure you watch to the end of today's video, and I'll share a link to another video that breaks down the shocking discovery from two famous German sinologist professors who share the real truth of what's actually happening in Xinjiang today. But first, let me show you how the US government's coercion works. First, BASF was threatened by the Inter-Parliamentary Alliance on China, that's IPAC, an international group of Western politicians founded by anti-China hawks such as Senator Marco Rubio, and whose purpose is essentially to pressure governments into containing China. Note that IPAC is funded So እንታይ ንርኢ ኣለና? ነቲ ፋብሪካታት፣ ዓበይቲ ፋብሪካታት ንቢልዮንስ ኢንቨስት ገይሮም ዝሰርሕዎ፣ ነቲ ስትራተጂ ናይ ኣሜሪካ ንቻይና ከመይ ጌርካ ኮንቴን ትገብራ፣ ከመይ ጌርካ ትቕርቅራ፣ ከመይ ገይሩ ናይቲ ቢዝነስ ፕላትፎርም ናታ ተድክሞ ስለ ዝኾነ እቲ ዕላማ፣ መመሊሶም ንጀርመኒ፣ ካምፓኒታት ናይ ጀርመን ኣብ ምቕርቃር ይርከቡ። ስለዚ ጀርመን ግዳይ ናይቲ ናይ ኣሜሪካ ምቕርቃር፣ ምክንያቱ ምቕርቃር ንቻይና ክቕርቅርዋ ተኮይኖም ካብታ ቀንዲ ኣገደስቲ ኣብ መሻርክታ መን እያ? ጀርመን እያ ነይራ። እዚ ጀርመን ዓቢ ንግዲ ስለ ዝነበሮም ከምቲ ንራሽያ ካብ ጀርመን ዝፈለይዋ፣ ሕጂ ድማ ንጀርመን ካብ ቻይና ክፈልይዋ ይደልዩ ኣለዉ። ካብዚአን ክልተ እንተፈልዮማ ጀርመን ድማ በቲ ኮንቨንሽናሊ እቲ ዓቢ ዕዳጋን እቲ ቀረብ ናታን ክልቲኡ ስለ ትኸስር ዘላ ክትወድቕ እያ። ስለዚ እዚ ምኽንያት ተጠቂሞም ነታ ፎልክስቫገን ከምኡ ድማ BASF ዝበሃላ ክልተ ዓበይቲ ካምፓኒታት ናይ ጀርመን ኣብ ዕዳጋ ከም ዘይዕወታ ገይሮመን። እዚ ከዓ ጥሕሰት ሰብኣዊ መሰላት። በንጻሩ ሚኒስትሪ ጉዳያት ወፃኢ ናይ ቻይና ኣብ ኮንፈረንስ ናይ በርሊን መፂኡ ኣብ ዝተዛረበሉ እንታይ ኢሉ? ንሕና ዝኾነ ነገር ነቲ ንስኹም ትብሎ ዘለኹም ከይድኩም ባዕልኩም ፈትሽዎ። እቶም ህዝቢ ጀኖሳይድ ተፈፂሙሎም ትብሉ ዘለኹም፣ ንሕና ጀኖሳይድ ዝፈፀምና የብልናን። በንፃሩ ንሕና ነቶም ህዝቢ ከም ዝፋረዩን ከም ዝባዝሑን ኢና ጌርናዮም። ዝኾነ ነገር ድማ ኣየጉደልናሎምን ብምባል ኤቪደንስ ብዘለዎ መንገዲ መልሲ ክህብ ጀሚሩ። ብሓፈሻ ግን ነቲ መልሲ ናይ ጀርመን ክቕበልዎ ስለ ዘይደልዩ ዘለዉ፣ ከምኡ እውን መልሲ ናይ ቻይና ክቕበልዎ፣ ነቶም ካምፓኒታት ናይ ጀርመን ዝብዎ ዘለዉ መልሲ፣ ካምፓኒታት ናይ ጀርመን ንሕና ዝኾነ ነገር ነጉድሎ የብልናን፣ ኣብቲ ዝበሃል ዘሎ ዞባ ድማ ጥሕሰት ናይ ዝኾነ ነገር የለን። ስለዚ ከም ካልኦትና ሰሪሕና ክንበልዕ ወይ ከዓ ኣብቲ ቢዝነስ ክንዋሳእ ግደፉና፣ ኖ፣ ኣይንገድፈኩምን ኢና። ምክንያቱ እቲ ዕላማ ንቻይና ምቕርቃር ስለ ዝኾነ ኣብኡ ዝሕወስ ዘበለ ኩሉ ድማ ክንሃስዮ ኢና እያ ዘላ እታ ፖሊሲ እዚኣ ትመስል። ስለዚ ጀርመን ዘለኻ ኩነታትካ ቀሊል ክኸውን ከም ዘይኮነ ክትፈልጥ ኣለካ። tamed and decoupled from, the United States has pressured everyone, from companies to countries, to fall in line and do the same, even if it will destroy their economy. If you refuse or show reluctance, the U.S. government employs threats, coercion, and even sanctions. For example, in 2022, the U.S. government banned the sale of advanced microchips to China in an effort to cripple China's growing microchip industry. It then coerced chip makers across the world to comply, one of the most notable examples being Dutch semiconductor company ASML. This has hurt chip makers significantly, including American ones such as NVIDIA, as China has typically been their biggest customer and represents a huge portion of their revenue. It also must be pointed out that for companies coerced into pulling out of Xinjiang, including Volkswagen and BASF, this has led to major job losses in the region. ካልእ እንታይ ይብላ ኣሎ? ኣብዚ ናይ ኣሜሪካ ፍሉይ ፖሊሲ እዩ ንተወዳደረን ፕሬዚደንት ኢሳያስ ብዙሕ ግዜ ገሊፅዎ እዩ። እዚ ከመይ ጌርካ ውድድር ኣይፈጥዉን እዮም። ንሳቶም ጥራይ ክዕወትሎም ክትወዳደሮም ተጀሚርካ ከቕርቅሩካ ኣለዎም፣ ክሕንክሉካ ኣለዎም፣ ድሕሪኡ ክዕወቱ ምንታን። ስለዚ ንቻይና ብወግዒ ቴክኖሎጂ ናታ ቀልጢፉ ይምዕብል ስለ ዘሎ ጠጠው ከነብላ እቲ ንምዕባለ ዘድሊ ቺፕስ ዕፀዋ ከይትህብዋ ንኩለን ሃገራት ብምፍርራሕ ናብ ቻይና ዝኸይድ ቺፕስ ኩሉ ጠጠው ኣብልዎ። እንታይ ማለት እዚ? ብንፁር ቻይና ንኸይትምዕብል ጠጠው ከነብላ ክንፍትን ኢና እዮም ዝብሉ ዘለዉ። ንሕና ቀስ ኢልና ክንሰርሕ ስለ ዘይከኣልና ንሳቶም ግን ይቕልጥፉ ስለ ዘለዉ ጠጠው ከነብሎም ቴክኖሎጂ ትሃብዎ። እዚ ከዓ ማለት ሩይ ብሩይ ኣነ ክፈጥር ስለ ዘይክእል ነቲ ዝሰርሕ ዘሎ ክሕንኩሎ ኣለኒ እያ እታ ዘረባ። ምክንያቱ ንሳቶም እቲ ክገብርዎ ዝኽእሉ ይገብርዎ ኣለዉ፣ ኪኑ ክኸዱ ይክእሉ እዮም። ቻይና ግን ማሲቭ ዓብዪ ቁፅሪ ናይ ኢንጂነራት ስለ ዘፍረየት፣ እቲ ህዝቢ ድማ ፃዕራም ስለ ዝኾነ፣ እቲ መንግስቲ ድማ ራእይ ስለ ዘለዎ፣ እቲ መንግስትን ህዝብን ድማ ብኮኦርዲኔትድ መንገዲ ይሰርሕ ስለ ዘሎ፣ እዚ ኩነታት እዚ ምስ ናቶም ኣይከይድን እዩ። ንሳቶም ሓደ ሓንሳብ ብዛዕባ ግብረ ሰዶማውነት ክበሃስ ዝውዕል እቲ ሕብረተሰብ፣ ሓንሳብ ብረት ሒዙ ንሓድሕዱ ክቃተል ዝውዕል ህዝቢ መሊኡ ኣብ ኣሜሪካ። ገለ ሰብ እቲ ብረት ስለምሳይ ዘይደኣልዮ ንብል፣ ገሊኡ ከዓ ብዘይ ብረት ክንነብር ኣይንኽእልና። ስለዚ ኣሜሪካ መዓት ጋሕመጥመጥ ዘለዋ ሃገር እያ። ተረዲኹም ኣለዎም? ዲሞክራሲ ማለት ከዓ መዓት ጋሕመጥመጥ ማለት እዩ። ኣብ ሓደ ነገር ኣትኪልካ ንክትከይድ ከቢድ እዩ። That's why ሃገራት ቅልጥፍ ኢለን ዝሓልፋ ንኣሜሪካ። ሓቂ ሓይሽ ኣሜሪካ ምስቲ ኩሉ ዝነበራ ዕድላት ቴክኖሎጂ ካብኣይ ተበጊሱ ኩሉ ስለምንታይ እያ ኣርኪበን ይሓልፋ? ጃፓን ከመይ ጌራ ኣርኪባ ሓሊፋታ? ኣብ ካልኣይ ኩናት ዓለም ብኒኩለራዊ ኣፅዋር ደብዲብካ ዜሮ ዝመለስካ ሃገር ከመይ ጌራ ኣብ 70ታት ተበጊሳ ኣብ 80ታት 90ታት ምሳኻ ትወዳደር ኪላ? ዲስፕሊን ዘለዎ ሕብረተሰብ ስለ ዝኾነ፣ ዲስፕሊን ዘለዎ ሕብረተሰብ ኣብ ስራሕ ኣሚኑ ሰጥ ኢሉ ክሰርሕ ዝኽእል፣ ትእዛዝ ሰሚዑ ዝኸይድ ህዝቢ ስለ ዝኾነ ክሰርሕ ክኢሉ፣ ኣብ ልዕሊ ካልኦት ድማ ክኸውን ክኢሉ። እዚ ከዓ ነቲ ከምኡውን ኮርያ ድሓር ካብ ድኽነት ወፂኦም የርክቡ። እዚኦም ኤስያውያን ቀልጢፎም የርክቡ። ኣብ ኤስያውያን ከመን እዮም እቶም ዘርክቡ? እቶም ዲስፕሊን ዘለዎም ህዝቢ ጥራይ እዮም ዘርክቡ። ማለት ኤስያ ኩሉ ህንዲ ኣሎ፣ ህንዲ መዓት ህዝቢ እዩ ዘሎ፣ ዋላ ፓኪስታን ኣሎ ወይ ካልእ ኣሎ። እቶም ቀንዲ እዞም ፒውር ኤስያውያን፣ እቶም ኤስያ ዘለዉ ቻይና ድዮም፣ ኮርያ ድዮም፣ ጃፓን ድዮም፣ እዚኦም ህዝቢ እዚኣቶም ተመሳሳልነት ኣለዎም። እዚኦም ሰብ እዚኣቶም ከዓ ዲስፕሊን ዘለዎም ህዝቢ እዮም። ልዑል ስነ ስርዓት ዘለዎም፣ ኣካይዳ ናቶም ፅፉፍ እዩ። ዲሞክራሲ ድዮም ኣይ ዲሞክራስን ሓደ ዓይነት ኣካይዳ ዘለዎም እዮም። እዚኦም ህዝቢ እዚኣቶም ድማ እዮም ዝያዳ ንኣሜሪካ ቅልጥፍ ኢሎም ክሓልፍዋ ዝጅምሩ። መንገዲ ድማ ምስ ሓዙ ቀልጢፎም ዝሓልፍዋ እዚኦም እዮም። ካልኦት ሃገራት መፂአን ንኤውሮጳን ኣሜሪካን ዝሓልፋ የለዋን። ስለምንታይ? ብመሰረቱ እቲ ዲስፕሊን ስለዘየለ፣ እቲ ሕብረተሰብ ኣብ ሓደ ንመራሒ ስጥ ኢሉ ክሰምዕ ዝኽእል ስለዘይኮነ። ካብ ናብኡ ኣብ ኤርትራ ከምዚ ዓይነት ካልቸር ኣለና። ናይ ምስማዕ ክእለት ኣለዎ እቲ ሰብ፣ ሰሚዑ ድማ ናይ ምትግባር ክእለት ኣለዎ። መርሕነት ተዋሂብካ፣ ሓደ መርሕነት ሓበሬታ ምስ ሃበ፣ ትእዛዝ ምስ ሃበ፣ ንዑ ክሰምዕ ዝኽእል ተኮይኑ፣ ሰሚዑ ከተግብር ዝኽእል ተኮይኑ፣ እቲ ሃገር ክትምዕብል ትኽእል እያ። ኦፍኮርስ ጥዑይ መርሕነት የድልየካ። ቻይና እኮ ንነዊሕ ዓመታት ብትኽክል ራእይ ዘለዎ ንቕድሚት ክወስዶም ዝኽእል መርሕነት ስለ ዘይነበሮም ብዙሕ ከሲሮም እዮም። ብዙሕ ይፍትኑ ነይሮም እዮም። ጌጋ ፈተነታት ነይሩ ኣብ 70ታት። ሽዑ እቲ ትኽክለኛ ራእይ ዘለዎ መራሒ ስለ ዝመፀ፣ ድሕሪኡ ድማ ካልእ መራሒ፣ ድሕሪኡ ድማ ካልእ መራሒ፣ እቲ መርሕነት ድማ ብዓብዩ እቲ ፅቡቕ ነገር ስለ ዝተረድኦም ኣብ ውሽጦም እናተመያየጡ፣ እናተዓራረዩ፣ እናተዓራረዩ፣ እናተዓራረዩ ኣብዚ ሕጂ ዘለዉ ደረጃ፣ ሕጂ ድማ ነቲ ኣሜሪካ ክትዓፅዎም ትኽእል ኩሉ ባዕልና ከነፍርዮ ኣለና፣ ኤቭሪቲንግ ባዕልና ከነፍርዮ ኣለና ካብ ዝብል ፖሊሲ ድማ ባዕሎም ብምፍራይ ኣብዚ ሕጂ ዘለዎ ደረጃ ንርኢ ኣለና። That's why እዚ ዓይነት ወታደራዊ ዓቕሚ ካብ ዜሮ ዝመፀ ከይመስለኩም፣ ተሰሪሑሉ እዩ መፂዎም። ቻይና they really know ኣሜሪካ ቻለንጅ ክትገብሮም ምዃና፣ ኣብ ገለ ክፋል ድማ ሓደጋ ከተውድቖም ከም ትኽእል ስለ ዝፈልጡ፣ ወታደራዊ ዓቕሚ ናቶም ልዑል ዓቕሚ ክህልዎም ከም ዘለዎ እዮም ዝዛረቡ ዝሰርሑ ዘለዉ። That's why መራሒ ናቶም እዚ ሕጂ ዘሎ ፕረዚደንት ሺ ኣሜሪካ ብጎኒ ጎኒ ክትኣትዎም ትፍትን ከም ዘላ ስለ ዝፈለጠ፣ መጀመርያ እንታይ ገይሩ? ኩሉ ናይ ኣሜሪካ ፅልዋ ክህሎ ነቶም ፖለቲከኛታት ብድጎማ CIA ብዙሕ መራሕቲ ሒዙሎም ነይሩ። ብብዙሕ ብብልሽውናን ገለን ብቐሊሉ እቲ መርሕነት ናይ ቻይና ፈርከሽከሽ ክብል ይኽእል ነይሩ። እንታይ ገይሩ? ቀዳመይቲ ብልሽውና ካብቲ ዓዲ ክጠፍእ ኣለዎ ኢሉ ምፅእ ብዝበለ ኣብ ስልጣን ኣንፃር ብልሽውና እዩ ከቲቱ ሰሪሑ። ብልሽዋት መራሕቲ ኩላቶም ኣልይዎም ማለት እዩ። ሓደ ሓደ ብጌጋ ዝተኣስሩ ወይ ገለ ህልው፣ ኦፍ ኮርስ ንኩሎም ክፈልጥ ኣይክእልን እዩ። ስለዚ ብልሽውና ኣብቲ ሃገር ናብ ዜሮ ከም ዝምለስ ገይሩ ኦልሞስት። ድሕሪኡ እንታይ ገይሩ? እቲ ናይ ኣሜሪካ ክትሕዞም ትኽእል ኩሉ ነገራት ስትራቴጂካሊ እናጠመቱ ቀስ ብቐስ ክኣልይዎ ጀሚሮም። ባዕሎም ከፍርዩ፣ ባዕሎም ከፍርዩ፣ ባዕሎም ከፍርዩ፣ ወታደራዊ ዓቕሚ ከም ዘድልዮም ፈሊጦም። ስለዚ እቲ ገንዘቦም ከምቲ ቀደም ስቕ ኢልካ ኣብ ቴክኖሎጂ ዘይኮነስ ንነዊሕ እዋን ከዕውቶም ዝኽእል ኣብ ቴክኖሎጂ ኣብኡ ኢንቨስት ክገብሩ ጀሚሮም። ኣብ ኦንላይን ሾፕ ኣብ ገለመለ ላዕሊ ነይሮም። ንዑ ገዲፎም ኣብ ክላውድ ቢዝነስ፣ ኣብ ኣርቲፊሻል ኢንተሊጀንስ፣ ኣብ ካልኦት ንቕድሚት ንኣሜሪካ ቻሌንጅ ክገብራ ዝኽእል ቴክኖሎጂ መሰረታዊ ኣብ GPS፣ GPS ናይ ቻይና ካብ ናይ ኣሜሪካ ኣጸቢቑ እዩ ዝምዕብል እዩ ዝበሃል። ኣሜሪካ ኣብ ምሉእ ዓለም ብዙ ኤውሮጳ ዘለና ንጥቀሞ ናይ ኣሜሪካ እቲ GPS ዝበሃል። ናይ ቻይና ግን ካብ ናይ ኣሜሪካ ኣጸቢቑ ዝማዕበለ እዩ። እዚ ኣብ ኩሉ ቴክኖሎጂ ንኣሜሪካ ቀዲሞም ኣለዉ፣ ግን ኣይንገርን እዩ እዚ። ምክንያቱ ናይ ኣሜሪካ ከምዚ እዩ፣ ናይ ቻይና ከምዚ እዩ፣ ከም ዝገብሩኻ፣ ከም ዝገብሩኻ ዝብሉ ስለ ዝተቐደሙ እዮም ኣሜሪካ ከም ዝብሉ። ቀዲሞሞም፣ ኣጸቢቖም ቀዲሞም ስለ ዝኸዱ፣ ዋላ ሕጂ እውን ኣብቲ ወታደራዊ ዓቕሚ፣ ኣብቲ ዝሰርሕዎ ዘለዉ ኣዝዩ ስልጡን ዌፐነሪ፣ ምዕቡል ኣጽዋር የፍርዩ ከም ዘለዉ እዩ ዝንገር። ብተወሳኺ ለንቀነ ሓደ ካብቲ ሚኒስትሪ ምክልኻል ናይ ቻይና ሓደ መግለጺ ወጺኡ። እዚ መግለጺ እዚ ድማ ምስ ግዜ ኢና ክንሪኦ። ክልተ ሰለስተ ዓይነት ኣገባባት። መንግስቲ ቻይና ሲ ኔቶ ናብ ራሽያ መጥቃዕቲ ክገብር ተጀሚሩ ንራሽያ ክሕግዛ ምዃኑ ኣብ መግለጺ ከም ዘውፅአ ኣፈኛ ናይቲ ሚኒስትሪ ምክልኻል ከም ዝሓበረ። ስለዚ ንራሽያ ኔቶ ተኣኪቦም ክሃርምዋ እንተጀሚሮም ቻይና ክትሕግዛ ምዃና ሓቢሮም ኣለዉ። ኢራን ክትሕግዛ ከም ትኽእል እውን ዝተፈልጠ እዩ። ስለዚ ከምኡ ድማ ቻይና ንመን ሓገዝ ክትህብ ጀሚራ ኣላ? ንሰሜን ኮርያ ምስቲ ዘለዋ ወታደራዊ ዓቕሚ መሊሳ ንክትሕይሎ ቁጠባውን ወታደራውን ሓገዝ ትህባ ከም ዘላ። ስለዚ ሰሜን ኮርያ ብንየው ካብ ራሽያ ብዙሕ ገንዘብ ትረክብ ኣላ፣ ምክንያቱ ኣፅዋር ናብ ራሽያ ስለ ትሸይጥ ዘላ። ሰሜን ኮርያ እቲ ዝበለፀ ግዜ እያ ረኺባ ዘላ ኣብዚ እዋን እዚ። ስለዚ ነቲ ኣብ ኤስያ ዝግበር ዝኽእል ዘሎ ኣገደስቲ ስትራቴጂካውያን ወታደራዊ ዓቕሚ ዘለወን ሓይልታት ብሓደ ተኣኪበን ኣለዋ። እዚ ከዓ ለንቀነ ክግበር ዝቐነየ ኩነታት እዩ። So we will go back to the next topic. I think እቲ ኩነታት ናይ ኤውሮፓን፣ ቀንዲ ናይ ኤውሮፓ ክንሰምዕ ኢና። ኤውሮፓ ስምዕዎም እንታይ ይብሉ ኣለዉ። We've agreed on a number of key points. Among other things, we will immediately procure even more weapons for Ukraine on the global market. Secondly, the production of military equipment will be expanded, also through cooperation with partners in Ukraine. Third, as part of the Ramstein format, we will establish a new coalition. So እንታይ እዮም ዝብሉ ዘለዉ? ኤውሮፓ ኣፅዋር ከነፍሪ ስለ ዘይንኽእል ካብተን ከፍርያ ዝኽእላ ገዚና ንዩክሬን ክንህብ ኢና። እዚ ብዝተኻለና መጠን ብዙሕ ኣፅዋር ገዚና ንዩክሬን ክንሕግዛ ኢና፣ ኩሉ ዝከኣለና ክንገብር ኢና እዩ ዝብል ዘሎ። እዚ መራሒ ናይ ጀርመኒ ቁጠባ ናይ ሃገሩ ኣሜሪካ ከመይ ትፃወተሉ ኣላ እናረኣየ ብዛዕባኡ ክዛረብ ኣይክእልን እዩ። እንታይ ደኣ መመሊሱ ደድሕሪ ኣሜሪካ ይኸይድ ኣሎ። እቲ መራሒ ናይ ፖለቲከኛ ናይ ግሪክ ዝበሎ እቲ ሓቂ እዩ። ኤውሮፓ ከምኡውን ኣውስትሬልያ ኣብዚ እዋን እዚ ኣንፃር ረብሐአን ንዓን ዘየገልግል ናይ ኣጀንዳ ናይ ፖለቲካ ነቲ ናይ ኣሜሪካ ሚኒስትር ምክልኻል ዘርብሕ ወይ ከዓ ሚኒስትር ምክልኻል እውን ኣይኮነቶም፣ ዲፈንስ ኮንትራክተርስ ናይቲ ኣብቲ ኣፅዋር ዘፍሪ ካምፓኒታት ብውግእ ጥራይ ዝኸስቡ ንዕዑ ንዓታቶም ንምርባሕ ኣንፃር ቁጠባዊ ረብሓ ናቱ ይኸይድ ከም ዘሎ ብዙሕ ግዜ ይዝረብ። ኢቨን ኣብ ጀርመን ዳርጋ ጠቕላላ ብኡ ዝሰክሑ ሰባት ከም ዘለዉ እውን ይግለጽ። Of capable people for a wide range of missile artillery. Scholz sounds more like that guy at the nightclub who can't make a trip to the washroom on his own. He has to drag his whole posse along. They all need to hold each other's hands so no one sticks out as being particularly escalatory in this conflict because as Good development. Ladies and gentlemen, we have some very good developments happening on the Stop Thermonuclear War front. As everyone knows, Macron, the deranged president of France, has come out in the last few days and said that they need to prepare to send in European Union, including French troops, into direct war with the Russians. And there's been other leaders of Europe saying the same thing. They've been gearing up for conscription, national drafts. The British defense minister said the same thing 2 weeks ago. Now, Olaf Scholz. So እንታይ ዝብለና ዘሎ? እቲ ኩነታት ሓደገኛ እናኾነ ይኸይድ ከም ዘሎን እቲ መናውራ ናይ መራሕቲ ኤውሮጳ ናብ ውግእ ንምእታው ዝገብርዎ ዘለዉ ተብተብን ቋንቋን ሓደገኛ ከም ምዃኑን፣ ብፍላይ እቲ መራሒ ናይ ፈረንሳ ዝኽተሎ ዘሎ መንገዲ፣ ኦፍ ኮርስ ብዙሕ ፈረንሳዊ ኣብ ጎደናታት ወፂኡ ነቲ ኣካይዳ ናቱን ኣብ ፖለቲካ ናቱን ይቃወሞ ከም ዘሎ እዩ ዝንገር። ስለዚ እዚኦም መራሕቲ እዚኣቶም ንዓለምና ኣብ ሽግር ከእትውዋ ከም ዝኽእሉ እዩ ዝንገር ዘሎ። ተወሳኺ ኣብዚ ለንቀነ እቲ መራሒ ናይ ፈረንሳ ብዛዕባ ፕሬዚደንት ዶናልድ ትራምፕ እውን ተዛሪቡ ነይሩ። ኣነ ከም ዝተሓበረኒ ዶናልድ ትራምፕ ፕሬዚደንት ክኸውን ኣይኮነን ኢሉ። መን እዩ ሓቢርዎ? ብዛዕባ እንታይ ይዛረብ ዘሎ? ህዝቢ ምርጫ ከይኣኸለ ከሎ ከመይ ገይሩ ይፈሊጡ? ብድሕሪ መጋረጃ ዝተዛረብዎ እዩ ተጋጊዩ ውፅእዎ ይብሉ ነይሮም። ስለዚ ኣብ ብዙሕ ኣከራኸርን ኣሰካፍን ኩነታት ይረአ ኣሎ። ነዚ ድማ እዩ እቲ ብኩሉ ወገናት እዚ ኩነታት እዚ ልዑል ኣቓልቦ ክህልዎ፣ እቲ ህዝቢ ክነቅሕ ከም ዘለዎ እዩ ዝንገር ዘሎ። War with Russia. We are not going to have direct war with Russia. This needs to stop. This is dangerous. These are the same people that, of course, have been caught blowing up the Nord Stream pipeline. It goes on and on. That is so critical to world peace because the Russians have won the war 2+ years in. decisively. Now the Ukrainians admit they've lost. We were always told they were So እቲ ፀገም ኮይንዎም ዘሎ ንኤውሮፓውያን ስዕረትካ ምቕባል ዘይምኽኣል ማለት እዩ። ማለት ዩክሬን ተሳዒሮም እዮም። ራሽያ ድማ መመሊሱ እናሓየለ ዝኸይድ ዘሎ ሃገር እዩ። ስለዚ ነቲ ኩነታት ብሰላማዊ መንገዲ ክውድዎ ክንዲ ዝፍትኑ መመሊሶም ሽግር ይፈጥሩ ኣለዉ። ሰላም እዩ ዘድልያ እዛ ኮንቲነንት ናብ ካልእ ኩነታታ። ዋላ ሰላም ተተመለሰ እውን እቲ ቁጠባ ናይ ኤውሮፓ ፅቡቅ ክኸውን ኢሉ ዝሓስብ ፀገም ዘሎ ሰብ እዩ። ግን ነዚኣ ልዕሊ ማንም ዝገልፃ ፕሬዚደንት ኢሳያስ እዩ። Let's go to him. The imbalances globally, conflicts here and there, world wars, and continuous confrontations have been the philosophies of many minorities who have tried to dominate. It's hegemonistic, it's dominating as an attitude. ኩሉ እዚ ውግእ ንሪኦ ዘለና ናይ ዕብለላ ናይ ናብትን ናብትን ዝግበር ዘሎ እቶም ውሑዳት ብድሕሪ መጋረጃ ነቲ ሃገር ከመሓድርዋ ዝፍትኑ ዝነበሩ እቶም ገበቲ ናቶም ስራሕ እዩ፣ ንሳቶም ዝፈጥርዎ ዘለዉ እናበለ እዩ ፅቡቅ ገይሩ ዝገልፀላ ዘሎ። ስለዚ ነዚ ኩነታት እዚ ኦልሬዲ ኣብቲ ዝለዓለ ምሕደራ ኮይኑ ክሪኦ ከሎ ንነዊሕ እዋን ካብ ስለ ዝፀንሐ ኣብ ስልጣን ፅቡቅ ገይሩ ርእይዎ ኣሎ። እቲ ዝኸፍአ ዋጋ ድማ ስለ ዝኸፈለሉ። ምክንያቱ ኣብ ልዕሊ ኤርትራ ከምዚኣቶም ብዙሕ ምርጫታት ንዘይብላ ከመይ ጌርካ ትርኹምሻ ሓንቲ ካብቲ ናይ ኣሜሪካ ፖለቲካ ከም ዝፈሸለ ዝገበረት ኤርትራ እያ። በቲ ዝወሓደ ዓቕሚ ናታ ናይ ኤርትራስ ብቐሊሉ ክሰርሕ ነይርዎም እቲ ፖለቲካ ናቶም እቲ ኣገባብ ናቶም ብቐሊሉ ክሰርሓሎም ነይርዎ። ግን ኢቭን ኣብ ኤርትራ ክሰርሕ ኣይከኣለን። ምክንያቱ ኤርትራ ብኩሉ ኣፃቢቦምላ ከለዉ ተፀሚማ ዓቕሊ ገይራ እቲ ህዝቢ ተፀሚሙ ክኸይድ ዝኽእል ህዝቢ ስለ ዝኾነ ታሪኹ ድማ ከምኡ ስለ ዝነበረ ተፀሚሙ ነቲ ኩነታት ክበርዕኖ ክኢሉ ማለት እዩ። ስቲል ኣሎ እቲ ፀቕጢ ስቲል ኣሎ እዩ። ግን ክንሪኦ ዘለና ናይ ኣሜሪካ ኣገባባት ኣብ ኩሉ መዳይ እናጠፈሸ ይኸይድ ኣሎ። ንዑ ንምድሓን ዝገብርዎ ዘሎ ጉያ ጉያ ሃታ ሃታ ንሪኦ ኣለና። ስቲል ግን ዓቕሚ የብላን ኣሜሪካ፣ ሕማቕ ክትገብር ኣይትኽእልን፣ ክትብድል ኣይትኽእልን ዝብል ግን የዋህ ጥራይ እዩ። ስቲል ዓቕሚ ኣለዋ ኣሜሪካ። To suppress peoples and nations and finally control or dominate global economy has been a misguided policy. It's a misconception of realities. It's misunderstanding of history. Now we see the future is very bright. The future is very bright because of Chinese achievement. China has proven to everybody in the world, the marginalized and those who entertain the ideas of domination, this is no more the rule of the game. People of the world will have to cooperate. The new world order is an order of cooperation, complementarity, and working together. It's So he's really straight to the point. ብትኽክል ቋንቋ ናይ ቻይና ዓብላሊት ኮይና ምውፃኣ ንዓለምና ተስፋ ሂቡ እዩ። ምክንያቱ ካብ ትፅቢት ናይ ኣሜሪካ እቲ ቻይና በፂሓቶ ዘላ ደረጃ ናይ ቴክኖሎጂ እቲ ቀደም ንኣሜሪካ ጥራይ እቲ ቀንዲ ቴክኖሎጂ እቲ ቀንዲ ሓበሬታ እቲ ቀንዲ ንቁጠባ ዘድሊ ነገራት ኣብኣ እንተሎ ብኡ ገይራ ክትእግደካን ክትዓፅወካን ትኽእል እያ። ሎሚ ግን ቻይና ኩሉ እቲ ኣሜሪካ ክትገብሮ ትኽእል ትገብሮ ስለ ዘላ ኣሜሪካ እንተ ዓጊታትካ ናብ ቻይና ከይድካ ክትጥቀም ትኽእል ኢኻ። ስለዚ ቻይና ንዓለምና ዓቢ ብስራት እያ፣ ሓደ ዓቢ ብሩህ መጻኢ እያ ኮይናቶ። ስለምንታይ ኣሜሪካ እንድሕር ዓጽያትካ እቲ ማዕጾ ናይ ቻይና ማዕጾ ክህልወካ ስለ ዝኽእል፣ ብኸምዚ ድማ እዩ ነቲ ኩነታት ብጽቡቕ ገይሩ ዝገልጾ ዘሎ። ቻይና ብፍሉይ ንኤርትራ ክትሕግዛ ገለ ዘይኮነሲ ንህዝቢ ዓለም ጽቡቕ ተስፋ እዩ ናይ ቻይና ኣብዚ ደረጃ ምብጻሓ። ምክንያቱ ኣሜሪካ ንዝጸልአቶ ኣብ መቓብር ንክትእትዎ እያ ትጽዕር ነይራ። ሎሚ ግን ኣሜሪካ ተጸሊያትካ ብቐሊሉ ምስ ቻይና ክትዛረብ ክትሰርሕ ትኽእል ኢኻ። ቻይና ድማ ክሳብ ሎሚ ቻይና ትማሊ ሎሚ ሃብቲማ እምበር ቻይና ንዘበናት ሓያል ሃገር እያ ነይራ። ንዘበናት ታሪክ ናይ መግዛእቲ ድማ የብላን። ዝጨቆነቶ ዝገዝአቶ ሃገር የብላን። እምበሺ እተን ንኣሽቱ ሃገራት ሓይሊ መምስ ረኸባ መፅየን ይርብሽኣን ይገዝኣን ከም ዝነበራ እያ ትፈልጥ። ስለዚ ኣብ ታሪኮም ኩሉ እቲ ታሪኮም ድማ ኩሉ እቲ ታሪክ ናቶም ድማ ዶኩመንትድ እዩ። ቻይና ናይ ምፅሓፍን ናይ ምስናድን ዝለዓለ ታሪክ ዘለዎም ህዝቢ እዮም። እዚ ምፅሓፍ ኣብ ኤሮፓ ጀሚሩ ዝብሉ ቅድሚኦም ኣቐዲሙ ኣብ ቻይና ጀሚሩ ነይሩ። ተረዲኦም ኣለኹም? እዚ ናይ ኤሮፓ ነናቶም ጠጠዋዊኻ ኩሉ ባዕሎም ከም ዝጀመርዎ ዝገብርዎ ዝነበሩ ቻይና ቅድሚኦም ዲሞክራሲ ቅድሚኦም ከም ዝፈልጥዎ እዚ ግሪክ ናይ ግሪክ ዲሞክራሲ ገለ ፊሎሶፊ ዝበሃል ቻይና ቅድሚኦም ይፈልጥዎ ነይሮም። እቲ ምሕደራ ባይቶ ገለ መለ ኩሉ እዚ። ስለዚ ቻይና ናይ ነዊሕ ዓመታት ሲቪላይዜሽን ምናልባት ንቻይና ዝፈልጡ እንታይ እዮም ዝብሉ? ቻይና ትብትም ኣላ ኣይኮነን ዝብሉ። ቻይና ኣብ ናይ ቀደም ቦታ ትምለስ ኣላ እዮም ዝብሉ። China was a leader many, many years ago. ስለዚ ናብ ናይ ቀደም ቦታ እያ ትምለስ ዘላ። ኣብቲ ኩሉ ታሪክ ናታ ከምዚ ናይ ኣሜሪካ ናይ 300 ታሪክ ዘይኮነ ናይ 5000 ዋላ ናይ ክንደይ ሽሕ ዓመታት ታሪክ ዘለዋ ቻይና ወሪዳ ኣይትፈልጥን እያ። ኣብታ መሬታ ጥራይ እያ። እምበሺ ንዓለም ከማን ኣይደልን እያ። ምስ ዓለም ክትነግድ እውን ኣይደልን እያ ነይራ ኣብ ገለ ክፋል ናይ ታሪካ ቻይና። ስለዚ ቻይና ዘይገበረቶ ጌራቶ ዘይትፈልጥ ታሪክ ኣምፂኻ ከምዚ ክትገብር እያ ቻይና ከምዚ እያ። ትማል ትማል እናጨቆንካን ክሳብ ሎሚ ትገዝእ ዘለኻ ቻይና ከምኡ ክትገብር እያ ኢልካ ክትዛረብ ከለኻ ካብ ምዕራባውያን ክንጥንቀቕ ኣለና። ምክንያቱ ነቲ ንሳቶም ዝገብርዎ እዮም ናብ ቻይና ፕሮጀክት ገይሮም ክነግሩኻን ከእምኑኻን ዝፍትኑ ይዕወቱኻ እዮም። ንብዙሕ ሰብ ቻይና ሓንቲ ዘይገበረቶ ኢዳ ዘየእተወትሉ ክሳብ ሎሚ ኣንጻር ቻይና፣ ቻይና ሸይጣን እያ፣ ቻይና ክፍእቲ እያ፣ ቻይና ከምዚኣ ኢሉ ዝዛረብ ብዙሕ እዩ። ምስ ገበረት ክትሓምያ ትኽእል ኢኻ። ክሳብ ሕጂ ግን ዝገበረቶ የብላ። እቲ ምዕራባዊ ሚድያ ግን ንቻይና ንምስይጣን ዝለዓለ ኣጀንዳ ስለ ዝኾነ እዩ። It's not a world order for domination or hegemony. In spite of all the achievements, in spite of so many things happening globally, Africa remains to be a marginalized continent. Marginalized continent because of its economies. It's a subsistence economy. It's a very backward economy. You hear about famine here, famine there, conflict here, conflict there. All sorts of bad things are there. Now, Africa needs to be extricated from this state of affair. How can Africa do it? It's the responsibility of the people in Africa. But definitely, Chinese contribution are very significant. So ኣፍሪካ ንሽግራ ክትፈትሕ ባዕላ እዩ ዘለዋ። ብዙሕ ፀገማት ኣለዋ። ሓላፍነት ግን ናይ ኣፍሪካውያን እዩ ካብዚ ሽግር ክንወፅእ። ቻይና ግን ክትድግፍ ትኽእል ኣብዚ ኩነታት እናበለ እዩ ዝገልፅ ዘሎ። ናይ ሎም ኣርስቲ ኣብ ብርትዕ ዝበለ ቋንቋን ቁሩብ መሰንበድን ክኾነኩም ይኽእል እዩ፣ ግን እሱ እቲ ሪያሊቲ ሪሊ ምናልባት ሓሶት ነግርኩም ተለዉ እምበር እቲ ትክክለኛ ሓበሬታ ካብቶም ትክክለኛ ሰባት ኣምፅኦ ሂበኩም ኣለኹ። ኣይ ሆፕ ተማሂርኩም ዘድሊ ስጉምቲ ፕላን ቢ ክህልወኩም ኣለዎ። ኤውሮጳ ዝኸድዎ ዘለዉ ቁጠባ ከምቲ ዝነበሮ ፅቡቅ ክኸውን ኣይክእልን እዩ። ስለዚ ገንዘብካ ፅቡቅ ጌርካ ሒዝካ ንመፃኢኻ ክትሓስብ ክትክእል ኣለካ፣ ንዓድኻ ክትሓስብ ክትክእል ኣለካ። ኤርትራ ሃገርካ፣ ኤርትራ ድማ ውሕስነት ዘለዋ ሃገር ክትኮነካ ትኽእል እያ። ጥራይ ኩልና ክንሰርሓላ ኣለና። ናይ ሎም ኣርእስቲ ኣብዚ ክውድእ። ፕሊስ ላይክ ግበሩ፣ ሰፖርት ግበሩ። ነዚ ፃዕርና ድማ ናብ ካልኦት ከም ዝበፅሕ ተገይርኩም ድማ ካልኦት እውን ይመሃሩሉ እናበልኩ ምዝያ ለበዋ ክገድፈኩም እየ። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ ዓለምና ድማ ብቕልጡፍ ትቕየር ስለ ዘላ ንዑ ከነስተኻኸል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you.